በስመ አብ ወወልድ ወመንፈስ ቅዱስ አሐዱ አምላክ ህዝበ እግዚአብሔር ከመይ ይዕልኩም አሜን። እትያውን ለባህርን ዝኾነ እግዚአብሔር አምላክና ዝኸበረን ዝተመስገነን ይኹን። ከም ፈቃድ እግዚአብሔር ሎሚ እንሪኦ አርእስቲ ኣብ ትንቢት ኢዩኤል ምዕራፍ 2:15 ዘሎ ሃይለ ቃል ኮይኑ ጾም ኣውጁ ኣብ ትሕቲ ዝብል አርእስቲ ብዛዕባ ምድላው ንጾም ወይ ክንጾም ከም ዝግባአና ክንመሃር ኢና። ዝምህር እግዚአብሔር ይሞ እግዚአብሔር ክምህረና ቅዱስ ፈቃዱ ይኹን። ነቢይ ኢዩኤል ከምዚ ይብል ኣብ እምባ ጽዮን መለኸት ንፍሑ፣ ጾም ኣውጁ፣ ህዝቢ ኣክቡ፣ ቅዱስ ኣኼባ ከም ዘሎ ቅዱስ ጉባኤ ከም ዘሎ ንገሩ፣ ኣረገውቲ ኣክቡ፣ ጡብ ዝጠቡ ህፃናቱን ኣክቡ፣ መርዓዊ ካብ ቤት ይውፃእ፣ መርዓት ካብ ሕልፍኛ ትውፃእ፣ ካህናት እውን ኣብ ኣፍ ደገ ቤት እግዚአብሔር ኮይኖም ናብ እግዚአብሔር ይማሃለሉ። ወጎይታ ወእግዚአብሔር ንህዝብኻ ንሓፎ፣ ኣህዛብ ኣበያሎ ኣምለኽኩም እንክኢሎም ከየላብፁና እንዳበሉ እናበኸዩ ይጸልዩ ይብል እሞ ኣብዚ እዋን እዚ ኣብዚ ጾመ ኢየሱስ ጾመ ኣርባዓ ጾመ እግዚእነ እናበልና እንጽውዖ ኣብይ ጾም ክንእውጅ ህዝቢ ክንእክብ ቅዱስ ኣኼባ ከም ዘሎ ክንነግር እሞ ብሓደ ኮይንና ከዓ ንእግዚአብሔር ክንልምኖ ብብኽያት ብንብዓት ብጾም ክንልምኖ ይግባአና እዩ። ጾም ክበሃል እንከሎ ኣብ ዘመነ ብሉይ ደእዩ ኣብ ዘመነ ሐዲስ እቲ ናይ መጀመርታ እግዚአብሔር ዝሰርዓልና ሕጊ ዝሰርዓልና ስርዓት ጾም እዩ። ነቦና ኣዳም ካብዚ ኩሉ ብላዕ ካብታ ኣብ ማእከል ገነት ተተኺላ ዘላ ዕፀ በለስ ግና ኣይትብላዕ ካብዚኣ እንተበሊዕኻ ክትመውት ኢኻ ብምባል ንመጀመርታ ዝሰርዓሉ ትእዛዝ ዝሃቦ ትእዛዝ ዝሰርዓሉ ስርዓት እንተነይሩ ጾም ነበረ። ኣዳም ሕጊ ጣሓሰ እሞ ሞት ከኣመተ። ኣብ ዘመነ ሐዲስ ኣምላኽናን መድሓኒናን ኢየሱስ ክርስቶስ እውን እንተኾነ ንመጀመርታ ግዜ ዝሰርዓ ስርዓት ንመጀመርታ ግዜ ዝፈፀማ ስርዓት ንመጀመርታ ግዜ ንሕና ክንፍፅማ ኣብነት ዝኾነና ስርዓት እንታያ እንተተባሂሉ ጾም እያ። ድሕሪ ምጥማቑ ካብ ሩባ ዮርዳኖስ ምስ ወፀ ብኡ መንፈስ ወሰዶ እዩ እሞ 40 ሌሊትን 40 መዓልትን ከዓ ጾመ። ስለዚ ንሕና እውን እግዚአብሔር ኣምላኽ ሃብቲ መንፈስ ቅዱሱ ምስ ሃበና ክህነት ምስ ተቐበልና ደዩ ወይስ ዲቁና ጵጵስና ምስ ተቐበልና ክንፀውም ከም ዝግባአና እግዚአብሔር እቲ ዝሃበና ሃብቲ መንፈስ ቅዱስ እቲ ፈታኒ ፈቲኑ ምእንቲ ከይውድቐና ብኡ በቲ ዝተዋሃበና ከምቲ ዝፀዋዕናዮ ከምቲ ዝተሓረናዮን ኮይንና ምእንቲ ክንነብር ክንፀውም ከም ዝግባአና ንኽንመሃር እዩ ጎይታ ዝጾመ። ጾም ክመጽእ እንከሎ ኩልና ተዳሊና ክንጽበዮ ይግባአና እዩ። ከመይ ከምቲ ሓረስታይ ክረምቲ ክመጽእ እንከሎ ግራቱ ቆጥቂጡ ፀጊኡ ዝጽበያ ንዝናብ ንሕና እውን ጾም ክትመጽእ እንከላ ክንጽበያ ይግባአና እዩ። ምክንያቱ እስመ ጾም ትፍውስ ሕማማለ ነፍሲ ይብል። ጾም ሕማም ነፍሲ እትፍውስ እያ። ሕማም ስጋ ከም ዘሎ ሕማም ነፍሲ እውን ኣሎ። ስለዚ ጾም ሕማም ነፍሲ እትፍውስ እያ እሞ ንሕና ከዓ ተዳሊና ክንጽበያ ይግባአና እዩ። ሕማም ነፍሲ ጥራሕ ኣይኮነትን ሕማም ስጋ እውን ትፍውስ እያ። ብዓይኒ ሳይንስ ክንሪኦ እንተደኣ ኮይና ሕማም ስጋ ኣሎ ሕማም ነፍሲ እውን ኣሎ። ሕማም ስጋ ከመይላ ትፍውስ ጾም ዝብል ክህሉ ይኽእል ይኸውን። ጾም ንሕማም ሽኮርያ ይፍውስ፣ ጾም ንፀቕጢ ደም ይፍውስ፣ ጾም ንሞርቢድ ኦቤሲቲ እንብሎ ካብ መጠን ዝለዓለ ግዝፊ ወይ ኦቤሲቲ ጾም ይፍውስ እዩ። ካልእ ንኩሉ ንብዙሕ ሕማማት እውን ይፍውስ እዩ። ኣብ ዘለናዮ ዘመን ሪሰርችታት መጽናዕትታት እናተኻየደ ጾም ወዲ ሰብ ክፀውም ከም ዝግብኦ ብሰፊሑ ተጻሒፉሎ። ምናልባት እቲ ዓለም እቲ ጾሞ ጾም ንስጋ እንተዘይኮይኑ ንነፍሲ ዋጋ የብሉን። እዚ ንሕና እንጾሞ ጾም ቅዱስ ጾም ግና ንስጋን ንነፍስን በረኸትን ከምኡ ከዓ ጥዕናን ዘውህብ እዩ እሞ ክንፀውም ይግባአና እዩ። እስመ ጾም ትፍውስ ሕማማለ ነፍሲ እዩ። ሕማም ነፍሲ ትፍውስ እያ። ዝንቱ ዘመድ ይወፅእ ዘንበለ ጾም ወበጸሎት ከም ዝበለ
بزي صومن بزي صلاتن إذا خمس زبالة أيوتسني ويلو بيتا نصلى سنات نتي حزوز نبرة زود حمام نهارات كم زبالة صوم حمام نفسي اتفوز يعني حمام سجاو اتفوز يعني سلازي كن صوم يقبعنا وتعصم كله فتوتات زسجا صوم فتوتات سجاون اتقتي يعني حدث حقيقة زفتن فتوتات سجا سلازي برتعوه سجا أبلع نفس أنت راسلتنا ودسب حقيقة فتن أمو ننت سجانا كيتسلت أم حقيقة من تخين فتن كن صوم يقبعنا لنفسنا كن قت أكن ميجزيابيه بقعات نصحات كنا من تخن ركب بزومت دايو بسسعتي بتعبيت دايو بتنكحتي من تخين ودق صوم كن صوم يقبعنا صوم أوجو استبهالون نزي أمو صوم أوجنا كن صوم يقبعنا وتمهرون لدينا قد صمونا وتمهرون لدينا قد صمونا لدينا قد صمونا يا تمهرون دناقل سقادة يوم دناقل نفسي كنت عين الدنقلنا له دنقلنا سقاله دنقلنا نفس سلازم دناقل سقادة يوم دناقل نفسي صمونا يا تمهرون أمو أتم دناقل سقان دناقل نفس نسخونكم أستوعلو صمونا اتمهريا سلازي كم تبيتا اسم بيت قستكم وتطريوا على نفسكم زبلنا ننفسنا بتعقستنا إنا أن نتريامو صوم كن صوم من كلنا كاب بايلان دانكيران كاب عقرقرن رحيقنا بصمونا بتعقستي بأرمومو نإجزي أبير كنسمرو يقبعنا صوم كن مزن كله مس إجزي أبير أملاخنا بحتيلنا أب صموا أب قدام أب بيت إجزي أبير كوينا مس إجزي أبير إن الزارة بولو أكيد نيجزيابير إن قربلو نيجزيابير أملاخنا محرت إن لمنلو بأن الساعة إن حسبلو إمو صوم أوجو ننفسكم صوم أوجلا ننفسكم أرمو صمنا أوجلا نيجزيابير أملاخ كم سيبلالو صوم أوجو أخيبات أوجو حزب أكبو قدوس قبائل خمزلو نقول يولالو قدس بيت كريستيان قدوس أخيبا خمزلو صوما إن أوجت نجرالامو نزخن قبر كل سوادو يخوننا ندناقل صمونا تمهريامو دناقل أستوعلو دناقل سقاريكم دناقل نفس أستوعلو صمونا خاء فتو كمون لي كاونت حديث انتايلو اسمه صوم إما لصلوت إهتا لأرمومو نقع لأنبت وأنت كله قل سناي إبل صوم نصلوت عدي آي صوم كنصوم إن كلنا بصلوت كنسني لنا صوم بصلوت أنت زعزي تسني بصبع أيقونن سلازي كنصلي إن كلنا كنصلي علنا كنصوم إن كلنا كنصلي علنا وداس مريم دقي ويس مزمور داوي ملكا ملك كوتا كله بزيادة أبي صوم صم يسوع كون كله ملكا أنا داوي كمون ملكا مدهني عدن ملكا أهمامات نادقنا ناصلنا مزمور داوي كنصلي يقبعنا أمو صومنا كل جزء بصلوت استسنى كون يقبو بصلوت زي تسنى صوم كبهلا يكالني أمو كل جزء أب جزء صوم نصلوت كنتجهلنا نصلوت تجهات كينا كنركب كمس قبعنا بزن نمار مالت مغنياتو صوم نصلوت عدي آية زبلا نزي كتصوم كلها كون كتصلي عليك نجزيابير أملاكا كتمسجد نجزيابير أملاكا كتلمن سلهز بخاون كتمهله نزيكو صومو نجزيابير أملاكم صليو أمو ببغيات كأيوكن نزيون انتايبل اسمه صوم إما لصلوت إهتها لأرمومو نتعقستخا حفتها نأرموموخا حفتها سلازي كمتي أب وانجيل يوحنس بيتا إلو وزلو نادر إنك أرمومو وتقست كما مريم كم مريم أرمومون تعقست النادري اسمه ودسا أجزينا إنزيب مريم السا هاري ما كفل تسناي زي هاي الواي مريم سبويتا خمس النابل ودسواي مانن كحد غازيك مريس الله كم استبعلت مريم نحناون كم مريم أرمومو تعقستي صمونا كنحسكن كلالنا أبغزي صومنا قويتان مريم زودسا مانن كحد غازيك مريس الله استبعلتكو تعقست سلازرعي أرمومو سلازنبر أمو نحناون أرمومو تعقستي كمون صمونا
ክህልወና ክእል ኣለዎ ኣብ ግዜ ጾምና ጾም በዚ ይክስነ ዘለዎ ከምቲ ኣባ ኣጋቶን ዝገበሮ ማለት እዩ ኣባ ኣጋቶን ምእንቲ ካብ ልሳኑ ሕማቕ ከይዛረብ ኣርምሞ ስለ ዝደለየ ፀፀር ኣብ ከንፈሩ ገይሩ ይነብር ነበረ 38 ዓመት ፀፀር ኣብ ከንፈሩ ገይሩ ይነብር ነበረ እቲ ፈታኒ ክፍትኖም እንተመፀው ኣጋቶን ሰራቂ ይበሎ ስቕ ትዕግስቲ ኣጋቶን ሓሳዊ ስቕ ኣጋቶን ዘማዊ ስዑውን ኣርመመ ኣብ መወዳእታ ኣጋቶን ክሓዲ ይበሎ እሞ ነታ ፀፀር ኣውፅእ ኣቢሉ ኣነ ክሓዲ ኣይኮንኩን በል ትዕግስቲ እስመ በትዕግስትኩም ታጠሪዋ ለነፍስኩም ዝብሎ ዘሎ ነዚ ከምኡውን እስመ ጾም እህታ ለኣርምሞ ዝብላ ዘሎ ነዚ እሞ ኩሉ ግዜ ኣብ ግዜ ጾም ኣርምሞ የድልየና ኣብ ግዜ ጾም ትዕግስቲ የድልየና ኣብ ግዜ ጾም ጽሞና የድልየና እሞ ከምዚ ክንገብር ፍቃድ ቅዱስ ዋድ ናይ እግዚአብሔር ይኹነልና ነቃላ ኣንብእ ኻይና ንንብዓትካ ዓይን ማያ ጾም ክንጾም ከለና ነዚ ጎይታው ጾም ኣውጁ ከምኡ ከዓ ጸልዩ ብኸዩ ዝበል ስለዚህ ጾም ክንውጅን ከለና ብንብዓት ከነሰኒ የለና እቲ ንብዓት እንታይ ዓይነት ንብዓት ይኸውን ዘሎ ኣንባኣ ንስሓ ብኣንባኣ ንስሓ እናተሓፀብና ኣቱም ሰብ ክልተ ረቢ ልብኹም ኣፅርዩ ብኸዩ ሓጎስኩም ናብ ሓስሓቕኩም ናብ ብኽያ ሓጎስኩም ናብ ሓዘን ይቀየር ብኸዩ ይብል እሞ ንሕና እውን ልብና ኣንጽህና እናበኸና እናነባዕና ናብ እግዚአብሔር ኣምላክ ብኣንባኣ ንስሓ እናተሓፀብና ክንቀርብ ከም ዝግባአና ነዚ እስመ ጾም ነቃል ኣንብእ ንንብዓት ዓይን ማያ ፈልፋሊት ዓይን ማያ ይብላ እሞ ብኣንባኣ ንስሓ ክንሕፀብ ይግባአና ኣብ ግዜ ጾምና እስመ ጾም ነቃል ኣንብእ ክብል እንከለዉ ናይ ወልደ እግዚአብሔር ኢየሱስ ክርስቶስ ሕማማት እናዘከርና መከራ መስቀሉ እናዘከርና ክንነብዕ ይግባአና ጎይታ ምእንታና መከራ መስቀል ተቐበለ ንሕማምና ጸሮ ብበደልና ቆሰለ ብቁስሊ ኢና ዝሓወና ከም ዝበለ ነቢ ኢሳይያስ ኣብ ትንቢቱ 53 ከምኡውን ንሕና ጎይታ ምእንታና ዝተቐበሎ ፀዋትወ መከራ ጎይታ ምእንታና ዝተቐበሎ ስቃይ ክሳብ መስቀል ተሰቂሉ ንዓና በጃ ዝኾነና ጎይታ ነዚ ክንዝክር ይግባአና ኣብ ግዜ ጾምና ነዚ እናዘከርና ክንነብዕ ክንበኪ ይግባአና ብኸዩ ሕዞን ዝብለና ዘሎ ነዚ እሞ ጾም ክመጽእ እንከሎ ነዚ ክንገብር ድልዋት ኮይና ክንቅረብ ክንክእል ኣለና እስመ ጾም ነቃል ኣንብእ ክብል እንከለዉ ኣዘኩረ ፍቅሪ ፍቅረ ወልደ እግዚአብሔር እናዘከርና ክንነብዕ ይግባአና ማለት ፍቅሪ ኣምላኽ ፍቅሪ ወልደ እግዚአብሔር ኢየሱስ ክርስቶስ እናዘከርና ክንነብዕ ይግባአና ኣብቲ ዳግማይ ምጽኣት ምስኮነ ኩልና ክንነብዕ ኢና ኣዘኩረ ኃጢአት ለኃጥኣን ኣዘኩረ ፍቅሪ ጻድቃን ጻድቃን ክበኽዮም ፍቅረ ወልደ እግዚአብሔር ዘኪሮም ሓጥኣን ክበኽዮም ኃጢአቶም ዘኪሮም እታ መዓልቲ እቲ ኣኸይ መጸትን ከላ እታ መዓልቲ ጎይታ ኸይመጸትን ከላ ግን ሕጂ ንሕና ፍቅረ ወልደ እግዚአብሔር እናዘከርና ክንነብዕ ይግባአና ከመይ እግዚአብሔር ወልደ እግዚአብሔር ኢየሱስ ክርስቶስ ምእንታና ካብ ሰማያት ወረደ ካብ ቅድስት ድንግል ማርያም ተወልደ ክሳብ መስቀል እውን ተሰቕለ ክሳብ መቃብር እውን ወረደ ከምቲ ኣባ ሕርያቆስ ኣብ ቅዳሴ ኢልዎ ዘሎ ፍቅሪ ሰሃቦ ለወልደ ሃያል ወኣብፅሖ እስከ ለሞት ዝበሎ ጎይታ ፍቅርና ስሒብዎ ክሳብ ሞት በፂሑ እሞ ነዚ እናዘከርና ፍቅረ ወልደ እግዚአብሔር እናዘከርና ክንነብዕ ክንበኪ ዝግባአና ግዜ እሞ ነዚ ንኡ ንብቺ ቅድሚ እግዚአብሔር ንኡ ንብቺ ቅድሚ እግዚአብሔር እስመ ውእቱ ተፈጠረነ ንህነስ ህዝቡ ወኣባጋ ኣሚርቱ ዝበለ ቅዱስ ዳዊት ንዑ ኣብ ቅድሚ እግዚአብሔር ንብከ እሱ እዩ ዝፈጠረና ንሕና መጓሰ ኣባጊዑ ኢና ከም ዝበሎ ንሕና ቅድሚ እግዚአብሔር ክንበኪ ክንነብዕ ይግባአና ፍቅሩ እናዘከርና ውዕለቱ እናዘከርና ከመይ ወልደ እግዚአብሔር ኢየሱስ ክርስቶስን ካብተን 7 ኣጽርሐ መስቀል ጸማእኩ ይብል ጸማእኩ ፍቅረ ደጭቆ ጓል እመያ ስለዚህ ወልደ እግዚአብሔር ኢየሱስ ክርስቶስ ፍቅርና ይውህጎ እዩ ፍቅርና ይሃርፎ እሞ ንብዓትና ዝሃርፎ ንብዓትና ዝውህጎ ካብኮነ ክንነብዕ ይግባአና እዩ ነዚ እኳ እዩ ኣብ መልክዓ ስላሴ እንታይ እዮም ዝብሉ ሰላም ለኩልያትክሙ እስቲ ኣንባኣ ሰብ ዝሃሰሰ ብኡላነ ሞገስ ስላሴ እታ እንድዩ ንሞገሰ እዩ ሰላም ንጎረርኹም ንብዓት ደቂ ሰብ ዝደለየ ንብዓትና ስላሴ ይደልይዎ ወልደ እግዚአብሔር ኢየሱስ ክርስቶስ ንብዓትና ይደልዩ ንኣንባኣ ንስሓና ደዩ ወይስ ንመከርኡ ንሕማሙ ዘኪርና ምንባዕና ደዩ ወይስ ስለ ፍቅሩ ምንባዕና ይደልዩ ይውህጎ እሞ ንኡ ንብቺ ቅድሚ እግዚአብሔር ውእቱ ፈጠረኒ እስመ ውእቱ ፈጠረኒ
እሱ ይዝፈጠረና ሞ አቅድሚ እግዚአብሔር ኮይና ክንነብዕ ክንበኪ ይግባአና ወፈልፈለ ወጥንተ ኩሉ ገድ ሰናይ ንኩሉ ሰናይ ዝባል ገድሊ አቅድሚ እግዚአብሔር እንጋደሎ አይነት ገድሊ ንፍጽሞ ትሩፋት ጾም መሰረት ጡንቱን ሳይ ነድ ሁሉ እንገብሮ ልክስ ደ ኩሉ ጊዜ ጾምና ብልክሲ ክስነፍ ክእላለሁ ክንጸውምን ከለና እታ ቁርስና ንድኻ ክንህባ ክንክእላለና ክንጸውምን ከለና ምጽዋት ክህሉ ከነሰምዮ አለና ጾምና ምጽዋት ክህሉ ወለዎ አስራት ቀዳሚያት በኩራት እሱ ግዴታ ሆይኑ ከምኡኻኒ ምጽዋት ልክሲ ዝተሰነየ ምሕረት ገበርት ክንክእላለና ምክንያቱ محارت محرت ركبي أمه صانيهم سلازلن محرت سجاو دقي محرت نفساوي ويت محرت منفساوي إننا جبرنا نجزي أبيه أملاك أب جزية صومنا خنصمرو يجب الناي أمه صوم مزيلو صوم عتيلو نصوم كتقبلو كم يتدالي خلقها نصوم كتقبلو كم يتدالي خلقي جزي أبيه أملاك أبز أوانزي صلتنا سمعلو عينتون عناز رياليين كم تقدس داوي عينتي جزي أبيه ناب صلوت قدسانين ناب قدسانين زريا أذانون ناب صلوتهم ينسمع خمسة بهله إجزي أبير صلوتنا سمعلو أذاننا نبانات صلولو أذانون نبانات صلولو عندهن نعنا زريالو جزي إمو نبي إجزي أبير لومي كم تنبي إسحاق زولو نجزي أبير هالكرام كله صوعو بتزر كبر جزي دليل ويبلمو أبزر كبرلو أبز جزي صومزي أبتي إجزي أبير أملاك أقرب زلولو حجهم صوعو حجهم دليو وصامجرنا صام أوجو أخيبا صوعو بخيو صلي لنا لمو نزهم قبل قدس فقا نايجزي أبيه يخونلنا نبرنا جزي باريخو قديسو ذهبنا بسلامون نابزي صوم 4 أبي صوم زاد صحنا واللي جزي أبيه يسوع كريستوس كمون ناب برهانه وسأناه بسلام تبصحنا قدس فقا يخونلنا سواء جزي أبيه الأول ولا ولا تدنقل ولا مسكول كبر لا علم ولا علم علم آمين